ሰላም ሰላም ኩልኹም ብሓፈሻ። ከም መቐጸልታ ናይ ዝሓለፈ ጽሑፋተይ ብዛዕባ መጽሓፍ ኮይኑ፣ መጽሓፍ ምንባብ ዝህቦ ጥቕምታት ተዘርዚሩ ዝውዳእ ኣይመስልን እዩ። መጽሓፍ እሙን ዓርኪ፣ ምንጪ ፍልጠት፣ ምንጪ ምዕባለ፣ ከምኡ እውን ካብ ካልእ ግናይ ወልፍታትን ሕማቕ ልምድታትን ኣግሊሉ ግዜኻ ኣብ ዝረብሕ ቦታ ከም ተሕልፎ ይገብረካ። ዘንብብ የዕንብብ ክበሃል ከ ሰሚዕኹም ዶ ትፈልጡ? ብኸመይ? እስኪ ከምቲ ልሙድ ብመልክዕ ግጥሚ ንስማዓዮ። ፊደላት ኣነዳድቓ ግጥሚ ናቱ ዝሓዘ ኣርእስቲ ከም ዘለዎ ኣብ ዝሓለፈ ኣጋጣሚታት ሓቢረኩም ነይረ እየ። እሞ ናብታ ግጥሚ ንቕጽል። ዘንብብ የዕንብብ። ዘንብብ የዕንብብ ብሓቂ፣ ንግሆ ምሸት የለሊ ብድንቂ፣ ብልሓቱ ይውስኽ እናሓደረ፣ ብልጭኡ ይጎልሕ ፍልጠት እናተደረ። ይምገብ ናይ መጻኢ ፍልጠት፣ ዕጉስ እዩ መስተውዓሊ ዕዉት፣ ንሓዋሩ ንቕሓቱ የደልድል፣ ብስለቱ ንኻልኦት የካፍል፣ ብርሃን እዩ ሙቖት ፍልጠት ዝዕድል። ዘንብብ የዕንብብ። ዝኸበርኩም ሰማዕትን ተኸታተልትን፣ ናይ ሎሚ ጽሑፍ ኣብ ምዝዛሙ እዩ። ናይ ነፍሲ ወከፍ መስመር ግጥሚ ቀዳመይቲ ፊደል ከምቲ ልሙድ እንዳጸሓፍኩም እንድሕር ኬድኩም፣ ኣርእስቲ ናይዛ ግጥሚ ኣብ ኣላትኩም ማለት እዩ። ንሎሚ በዚ ተዛዚሙ ኣሎ። ኣብ ቀጻሊ ብኻልእ ጽሑፋት ብሰላም የራኽበና። ሰላምን ጥዕናን ምስ ኩልና። ሮቤል ዮሃንስ ዛራ። ሰላም።